ገድሊ አቡነ ፊልጶስ ወርሕ መስከረም ብስም አቦን ወልድን መንፈስ ቅዱስን ሓደ አምላኽ አሜን። ብስም ሓደ እግዚአብሔር ዘይድህሰስ ሕብሩ መናድቕ ቤቱ ብሰርዲኖስ ያስጲድን ብሓዊ ዝተለሰነን ዝወቀበን ንሰማይ ብዘይ ዓንዲ ዘቆመ ንምድሪ ኸዓ ብዘይ መሰረት ዝዘርግሐ ዘረባኡ ነጎድጓድ ቃላት ልሳኑ ድማ ዘንቀጥቅጥ እዩ። አካል ሰለስትነቱ ዘይፈላለ ዘይጎድልን ዘይበዝሕን ዙፋኑ ፔካ ተባሃለ እብነበረድ ብኹሉ ፍጥረት ስግደትን አምልኾን ንዕዑ ይግብኦ አሜን። ብዘይክኡ ካልእ ባዕዲ አምላኽ አይደልን እዩ እሞ እዚ ዓለም ሓሊፉ ንዝመጽእ ዘመን ክሳዕ ውሉደ ወለዶ ብፍጹም ልቦና ንዕዑ አፍቅርዎ ኣብ ዓጸዱ ብምምልላስ ብጣቕዒት ነመስግኖ ካብ መጎደ ሲኦል አድሕንና እናበልና 7,000 ንለምኖ ንመራሕይ ሃገርና ንኹላትና ደቂ ጥምቀት ከኣ ጸጋ ደብረ ጽዮን ንዘለዓለም ይኽፈልና አሜን። ብስም አቦን ወልድን መንፈስ ቅዱስን ሓደ አምላኽ አሚናን ኣብ ዕለት 5 መስከረም ዝንበብ ገድሊ ብፁዕ ወቅዱስ ማር አቡነ ፊልጶስ እዚ እዩ። ጸሎቱን በረኸቱን ብፁዕ ወቅዱስ ማር ፊልጶስ ምስ ገዳምና ደብረ ቢዘንን ምስ ኩላትና ህዝበ ክርስቲያን ከምኡውን ምስ አገልጋሊኡ ዮሐንስ ምስ አንበብትን ሰማዕትን ንዘላለም ዓለም ይኹን አሜን። ናይቲ መምህር መነኮሳት ብሔረ አጋዚ ዝኾነ ፊልጶስ ሰማዕት ሕያውነቱ ትዕግስቱ ግርህነቱ ልቦናኡ ቅንዕናኡ ትግሃቱ ንጽህናኡ ፍቕሩን ከነንብብ ንጅምር። ብመን ክንምስሎ ምስ መንከ ከነመዓራርዮ ኢና? በቲ መስዋዕቱ ዝሰመረሉ አቤልዶ ወይስ በቲ ዑደት ብርሃናት ዝረአየ ሄኖክ ክንምስሎ? ካብ መዓት እግዚአብሔር ብዝድሓነ ኖህ ክንምስሎ ወይስ ምእንቲ ክህነቱ ዕሽር ዝተቐበለ መልከ ጸዴቅ ክንምስሎ? ዳግም ብእምነቱ ንልዑል አምላኽ ዘስመረ አብርሃም ዶ ክንምስሎ ወይስ በጊዕ መስዋዕቲ ተባሂሉ ብእተሰመየ ይስሐቅ ክንምስሎ? ዕፀ ርስቲ እግዚአብሔር ብዝኾነ ያዕቆብ ዶ ወይስ ሕጊ ኦሪት ብዝሰርዐ ሙሴ ክንምስሎ? ብመጠምጠሚኡ ባሕሪ ዮርዳኖስ ብዝኸፈለ ኢያሱ ዶ ወይስ ብትዕግስቱ ኢዮብ ክንብሎ? ወይስ ኣብ ቤት እግዚአብሔር ዝዓበየ ብሳሙኤል ክንምስሎ? ብልውሃቱ ከም ዳዊት ብትንቢቱ ድማ ከም ነቢያት ክንምስሎ? ከም ጴጥሮስ ዓረ ሃይማኖት ከም ጳውሎስ ከዓ ልሳነ ዕፍረት ዶ ክንምስሎ? ወይስ ከም ዮሐንስ ነባቢ መለኮት ድንግል ኢልና ክንጽውዖ? እዚ ኩሉ ምስላን ምስጋናን ቅዳሴን ስብሓታትን ነቲ አገልጋሊ ስላሴ ኣብ ናሕሲ ኤልሴ ዝተመርወ ዕንፀይቲ አንስየ ሕማም ዝልጋሴ ዘጥፍእ ጨንፈር ዘውየ ዝኾነ ሊቀ ፊልጶስ እዩ። ካብ ምብራቕ ዝፍልፍል ሕማም ማያት ዝፍውስን እምኒ መድሓኒት እምኒ ባሕርን እምኒ ኣፍራጽ ኣብ ኣዳራሽ ሰማይ ዝተሃንጸ እምኒ በረድ ሓምላይ ዕንቆ ሰርዶኖክስን ሉልን ዕንቆ ሶፍረን መርገድን ከም አስተርኮስ ክርስጵራስ ንኡድ እዩ። ፊልጶስ ከም መዓዛ ከርቤ ቀንዓት ስሒት ሰሊሖት ኣምበር ማይን ልብን ምኡዝ እዩ። ከምቲ ደቂ ሰብ ብመዓዝኡ ዝምእዙ ሚዓ ጨንኡ ጥዑም እዩ። በረኸት ገጽ ንግስና ንጉስ ሰሎሞን እቲ ብባሕሪ ናብ ተርሴስ ዝኸይድ ኣብ ውቅያኖስ ብዝግታን ብሰላቲኣል ነፋስ ዝኽብክብ መራሕይኡ ጎይታና ኢየሱስ ክርስቶስ ጀለብቱ ድማ ጴጥሮስን ጳውሎስን ዝኾኑ መርከብ ፊልጶስ እዩ። እታ ፍሪኣ ወይንን ሮማንን መዓዛኣ ድማ ናርዶስን አስጳዳጦስን ዝኾነት ጀርዲን ፊልጶስ እዩ። ትርንጎን ቆኖሞስን ጥዑም ምኡዝ ጨናታትን ካብ ዓይኒ ማይ ዒላ ከበሳታት ዝፍልፍል ማይ ሕይወት እዩ። ንፋስ ሰሜን ተንስእ ደቡብ ከዓ ነዓ ምኡዝ ጨናታቱ ምእንቲ ኸፍስስ ኣብ ልዕሊ ገነተይ ንፈሱ ፍትወይ ናብ ገነት ይምጻእ ክቡር ፍሬታቱ ይብላዕ ንልሳነይ ጣዕሚ ንኸናፍረይ እውን ሞጎስ ይሃብ አሜን። እነሆ ብእምነት ገድሊ ኣቦ ይጅምር ኣለኹ ፈጻሚኡ ኸዓ ኣምላኸይን ተስፋይን ክርስቶስ እዩ። እግዝእትነ ቅድስቲ ድንግል ማርያም ድማ ምእንታይ ትጽሊ? ኦ ጎይታ ከምቲ ንአብርሃም ቋንቋ ፍጥረት ዝተባሃለ ዕብራይስጥ ክዛረብ ልሳኑን ኣእዛኑን ዝኸፈትካ ንዓይ እውን ኣፈይ ፈቲሕኻ ኣእዛነይ ድማ ክፈተለይ። ከምቲ አብርሃም በተን 7 ኣዋርሕ ዝናም ዝተመሃረ ኦ ጎይታይ ንዓይ እውን መሃረኒ።
ዳግማይ ከምቲ ንያዕቆብ በተን 7 ዕለታት ዘዛረብካዮ ኣነ እውን ሕቡእ ክርኢ ምስጢር ክምርምር ምሳሌ ክዛረብ ትንቢት ክፈልጥ ሓደስቲ ቃል ከጸንዕ ግለጸለይ ኦ ጎይታይ ከምቲ እዝራ ኣእምሮ ዝገልጽ ጽዋዕ ልቦና ሰትዮ 46 መጽሓፍቲ ዝጸሓፈ ንዓይ እውን ኣስትየኒ ኣብ ጴርጋሞ ንዝነብራ ኣብያተ ክርስቲያናት ትንቢት ምእንቲ ክንበን ወልደ ነጎድጓድ ዮሐንስ ዝገለጽካሉ ግለጸለይ ኦ ጎይታይ ንማሕተም ልሳነይ ብጨው መለኮትካ ኣመቁሮ ካብ ጥዑም ሽታ ኩሉ ኣዚኻ ኣጥዕሞ ነቲ ብእምነት ሃዲኡ ዝሰምዖን ነቲ ዝጽሕፎን ንንጉስና ልብነ ድንግል ኣብታ መርዓኻ ብየማንካ ንዘለዓለም ኣቁሞ ኣሜን